النهي، وقت النهي عن الصلاة። ኣብዘን ክልተ ግዜ ረሱል ሰለም نهانا عن الصلاة። ሳልሰይቲ ግዜ ኣላ ከዓኒ وهي حين يقوم قائم الظهيرة። እንታይ ማለት እዩ? ያኒ እታ ፀሓይ ኣብ ከብድ ሰማእ ምስ ኾነት፣ ኣብ ማእከል ሰማይ ክትኸውን ከላ፣ እዚ ኸማን ሳልሳይ ወቅት ነሂ እዩ። ኣብዘን ሰለስተ እዚአን ክንሰግድ የብልናን። እዛ እታ መጀመርታ وهذا ما فيها خلاف بين العلماء። خلاف የብሎምን እነዚአን ሰለስተ እዚአን ወቅት ነሂ ከም ዝኾና። لأن الرسول صلى الله عليه وسلم قال كما في حديث عقبة بن عامر قال: ثلاث أوقات نهانا رسول الله صلى الله عليه وسلم أن نصلي فيهن أو أن نقبر فيهن موتانا، حين تطلع الشمس بازغة حتى ترتفع، وحين يقوم قائم الظهيرة حتى تزول الشمس، وحين الغروب حتى تغرب። እዘን ሰለስተ እዚአን ከምዚ ዝበልናየን ብትግርኛ ከማን ተርጂምናየን ነርና ቅድሚኣ። وهي ቅድሚ ድሕሪ ሰላት ሱብሒ ሒዝካ ስጋዕ ፀሓይ ትበርቕ፣ ወኣብ ሰማይ፣ ኣብ ማእከል ሰማይ ክትኸውን ከላ ፀሓይ ስጋዕ ሽወያ ንምዕራብ ገፃ ስጋዕ መይል ኢላ ስጋዕ ትኸይድ፣ ያኒ ወቅት ዙህር ይኣቱ ማለት እዩ። ወቅት ዙህር ወቅት ሰላት ማለት እዩ። ቅድሚ ዙህር ዘላ 10 ደቂቕ ማለት እየን እዛ ናሂ እዚኣ። ሳልሳይ ከዓኒ ድሕሪ ዓስሪ ትሒዝካ ስጋዕ ፀሓይ ትዓርብ፣ እዚ ወቅት ናሂ እዩ። ጠይብ፣ እዚ ኺላፍ የብሉን። እንታይ ዳ እቲ ኺላፍ? خلاف هل فاتنا وقت صلاة ذات سبب هل يجوز أن نصليها أو لا؟ ድሕሪ ሰላት ኣላ ሰበብ ዘለዋ ሰላት ክንሰግዳ ዶ ንኽእል ኣብዘን ሰለስተ ግዜን፣ ኣብዘን ሰለስተ ግዜ እዚአን ወላ ላ? ጠብዓን ድሕሪ ሰበብ ዘይብሉ ስቕ ኢልካ ናፊላ ሙጥለቃ ማ የጁዝ ከምዚ ዝበልና ሕጂ፣ ወለኣኑ ወቅት ናሂ ረሱል ሰለም ኣይትስገዱ ኢሉና ኣይንሰግድን ኣብዘን ሰለስተ ግዜ እዚአን። ስቕ ኢልካ ናፊላ ዝኾነ ሱና ክትሰግድ፣ እዚ ወቅት ናሂ ስለ ዝኾነ ኣይንሰግድን። ዛት ሰበብ ከ እንታይ ማለት እዩ? ሰበብ ዘለዎ ሱና እንታይ ማለት እዩ? መሰለን ሱነት ልውዱእ ሰበብ ኣለዎ። ውዱእ ስለ ዝገበርኩ ክልተ ረክዓ ክሰግድ ሱና እዩ። ሰበብ ናይዘን ክልተ ረክዓ እንታይ እዩ? ልውዱእ። ተሕየት መስጅድ ድሕሪ ኣትየ መስጊድ፣ ተሕየት መስጅድ ረሱል ሰለም ክልተ ረክዓ ስገዱ ስለ ዝበለና እዚአን ሰበብ ናይዛ ሱና። ስጁድ ትላዋ ጠብዓን ስጁድ እዩ፣ ወላኪን ሰበብ ኣለዎ ከማን፣ وهو التلاوة. وهكذا صلاة الجنازة، صلاة الخسوف، ኣይ ዝኾነ ሰላት ሰበብ ድሕሪ ኣለዋ፣ እዚ ሰበብ ኣለዎ። እዚ ሰበብ ዘለዎ ሰላት እዚ እዩ ኺላፍ ዘለዎ። ላኪን ሰሒሕ እንታይ እዩ? أنه ما فيها شيء أنك تصلي الصلاة ذات السبب ولو في وقت النهي. እዘን ሰላት ሰበብ ዘለወን ክትሰግደን ኣብ ግዜ ናሂ ما فيها شيء. فلذلك ድሕር ኣቲኻ መስጊድ ድሕሪ ሱብሒ يجوز أن تصلي ركعتين تحية المسجد. ድሕሪ ዓስሪ ውዱእ ጌርካ ሱና ናይ ክልተ ረክዓ ናይ ውዱእ ኢልካ ክትሰግድ ትኽእል ኢኻ። መክሩህ ኣይኮነን። ስጁድ ትላዋ፣ ሰላት ልኩሱፍ፣ ሰላት ልጀናዛ፣ ዝኾነ ሰላት ሰበብ ድሕሪ ኣለዋ ما فيها شيء أنها تصلى في وقت النهي። ኣብዚ ወቅት ናሂ ክንሰግዳ ንኽእል ኢና፣ لأنها ذات سبب ኢሎም ዑለማእ ፈልዮመን። جزاكم الله خير። ማይክ ፍሪ። طيب، السلام عليكم። ስማዕ ኣሎ። السلام عليكم። بارك الله فيك يا شيخ። ሓንቲ ሕቶ ከማን በርዶ መፅያ ኣላ። هل ኣደይ ክትሰግድ ኮላ ኣብ መንጎ ትደክም ስለ ዝኾነት ወይ ደው ክትብል ስለ ዘይትኽእል ኣብ መንጎ ሰላታ ኮፍ ኢላ እያ እቲ ሰላት ብምሉእ ትውዶ፣ ወይ ከማን ክትጅምር ኮላ ከማን ቅድሚ ናብ ሰላት ምጅማራ ነፍሳ ስለ ዝደኽማ ዋላ ኣብቲ ክትጅምር ኮላ ከማን ሓንሳብ ሓንሳብ ግዜ ነቲ ሰላታ ዳርጋ ብምሉእ እቲ ሰላት ኸምሳ ኣውቃት ማለት እዩ፣ ኮፍ ኢላ እያ ትሰግዶ ማለት እዩ። هل يجوز ኮፍ ኢላ ክትሰግዶስ ወላ ብዝከኣላ መጠን ተሲኣ ክትሰግድ ኣለዋ ጠጠው ኢላ ኢሎም ሕቶ ኣቕሪቦም ኣለዉ። ኢንሻኣላህ ኣብዚኣ ክተብርሃልና ማይክ ፍሪ። السلام عليكم። ስማዕ ኣሎ يا إخوان؟ طيب، جزاكم الله خير. طبعا حديث ኣለና ናይ ረሱል ሰለም፣ حديث عمران بن حصين في صحيح البخاري، قال رسول الله صلى الله عليه وسلم لعمران بن حصين: صل قائما، فإن لم تستطع فجالسا، فإن لم تستطع فعلى جنب. ረሱሉላህ ሰለላሁ ዐለይሂ ወሰለም ንዕምራን ብን ሑሰይን ሕማም ነይርዎ፣ ረዲየላሁ ዐንሁ፣ ሕማም በዋሲር ዝበሃል፣ ተኽኢልካ ጠጠው ኢልካ ክትሰግድ ኣለካ ኢልዎ ረሱል ሰለላሁ ዐለይሂ ወሰለም። ጠብዓን ኩል ሙስተጢዕ القيام مع القدرة شرط من شروط الصلاة እዩ። እዚ ሸርጢ እዩ፣ ክወድቕ ኣይኽእልን እዩ እዚ ሸርጢ እዚ፣ ኢላ እንድሕር ዘይትኽእል ኮንካ፣ እንድሕር ዘይትኽእል ኮንካ እዚ ሸርጢ እዚ ይፈርስ ወይ ድማ ያኒ تنتقل إلى الجلوس. شرط من شروط الصلاة قيام ሸርጢ እዩ من شروط الصلاة الفريضة. فلذلك ጠጠው ኢልና ክንሰግድ هذا شرط. እንድሕር ዘይከኣልካ ከዓኒ لا يكلف الله نفسا إلا وسعها، فصل جالسا ኢልዎ ረሱል ሰለላሁ ዐለይሂ ወሰለም፣ ኮፍ ኢልካ ስገድ። እንድሕር ዘይከኣልካ ድማ فإن لم تستطع፣ ኮፍ ኢልካ እንድሕር ዘይከኣልካ فعلى جنب፣ ያኒ ብሓደ ጀንብኻ ትሰግድ ኢልዎ ዓለይሂ ሰላቱ ወሰላም። ጠብዓን هذا في صلاة الفريضة. أما صلاة النافلة እዩ፣ ሱና ወላ ተሕየት መስጅድ ወላ ሱና ናይ ሰለዋት፣ ሱነን ረዋትብ፣ ሰላት ዱሓ፣ ሰላት ልውትር፣ እዚታት ግን ነዋፍል ስለ ዝኾነ القيام ليس واجب، ليس شرط. ያኒ ብጠጠውካ ክትሰግድ ናይ ግድን ኣይንብለካ ኢና። ወላ እንድሕር ትኽእል ኮንካ ብኾፈይ ክትሰግድ ኢልካ ድሕሪ ሰጊድካ ما فيها شيء. يقول الرسول صلى الله عليه وسلم، ሓዲስ እዚ ሓዲስ في السنن: من صلى في النافلة قائما فله الصلاة، ومن صلاها جالسا فله نصف الصلاة ኢሉ ዓለይሂ ሰላቱ ወሰላም። ድሕሪ ኮፍ ኢልካ ሰጊድካ ወላ እንድሕር ትኽእል ኮንካ ጠጠውካ ክትሰግድ ኣብ ሰላት ናፊላ ما فيها شيء، ጃኢዝ እዩ። ላኪን ፍርቂ ኣጅሪ ኢኻ ትወስድ ኢሉ ዓለይሂ ሰላቱ ወሰላም። ጠብዓን ጠጠው ኢልካ ሰጊድካ እቲ ሙሉእ ኣጅር ትወስዶ ኣለኻ ኣብ ሱና እዩ። እኽዋን፣ እዚኣ ክንርዳእ ኣለና። ኣብ ሱና ድሕሪ ሰላት እዚ ሱና ኮይኑ ብኾፍካ ክትሰግድ ትኽእል ኢኻ፣ ወላ ጠጠውካ እንድሕር ትኽእል፣ ወላ እንድሕር ክኢልካ ብጠጠውካ ክትሰግድ፣ ብኾፍካ ክትሰግድ ከም ትኽእል ወፍርቂ ኣጅሪ ከም ትወስድ ነጊሩና ዓለይሂ ሰላቱ ወሰላም። ኣማ ሰላት ልፈሪዳ ላዝም ጠጠውካ ክትሰግድ ኣለካ። እንድሕር ደይከኣልካ ብኾፍካ ትሰግድ፣ እንድሕር ደይከኣልካ ደቂስካ ከለኻ ክትሰግድ ትኽእል። ጀዛኩም ላሁ ኸይር። ማይክ ፍሪ። طيب، السلام عليكم. السلام عليكم ሸኽ። ኦኬ፣ ሰምዑ ኣለኹም። ባረከላሁ ፊክ። ክልተ ሕቶ ኣለዋ ናይ መጠረሻ ሸኽ። እቲ ሓንቲ ሕቶ ካብ ባልቶክ እያ መፅያ፣ እቲ ሓንቲ ሕቶ ኮላይ ካብ ፌስቡክ እያ መፅያ። እታ መጀመርታ ካብ ባልቶክ ዝመፀት ሕቶ ንሓተት እንሻላ። ሓደ ሓውና ሓቲቱ ማለት እዩ። ኣይስማዕን ዘሎ? ሰላም ዓለይኩም ሸኽ፣ ኣይሰማዕን ዘለኻ? ይስማዕ ኣሎ እንሻላ። ኦኬ፣ ባረከላሁ ፊኩም ሸኽ፣ ትሰማዕ ኣለኻ? ኦኬ፣ መጀመርታ በታ ናይ ካብ ባልቶክ ዝመፀት ሕቶ ክንሓት ማለትና። ሓደ ሓውና እዩ ዝሓትት ዘሎ። ውዱእ ምስ ገበርካ፣ ውዱእ እንድሕር ተሃሊካ ማለት ወይ ድሕሪ ውዱእ ምግባርካ ወይ ውዱእ እንድሕር ተሃሊካ ኣጋጣሚ እንድሕር ብልዒትካ እንድሕር ኣጋጣሚ እንድሕር ደው ተኢሉ፣ ሃል ውዱእ የፍርስ ድዩ ኣየፍርስን እዩ? እዚኣ ሓንቲ ሕቶ ማለት እያ። ካልኣይቲ ሕቶ ኮላይ ካብ ሓፍትና እያ መፅያ ካብ ፌስቡክ ማለት እዩ። ኦንላይን ምሳና ኣላ ፌስቡክ። ንሕና ከምዚ ኣብ እንዳ መሸጣ እዩ ማለት እዩ፣ ወይ ኣብ ገዛ ማለት እዩ ብሓፂሩ። ከም መልክዕ ኢልካ ነቲ ጨጉርኻ ብጨርቂ ማለት እዩ፣ መልክዕ ንኽገብር ኢልካ ነቲ ጨጉርኻ ሓፍ ኣቢልካ ንላዕሊ ምስ ሕጃብ ይኹን ወላ ብደይ ሕጃብ ይኹን ትገብሮ፣ ወይ ኮላይ ብድሕሪት ኣሲርካ ምስቲ ጨጉርኻ ኣላጊብካ ከማን በርዱ ከም ጨጉሪ ዓይነት ጌርካ መልክዕ ክህብ ኢልካ ትገብሮ እሞኒ። ሕጂ ما يجوز ኣየስግድን እዩ ስለ ዝበላና ከም ኣርቲፊሻል ተውሲል ጌርካ ዝሓወስካዮ ወይ ከም ኣርቲፊሻል ጌርካ ዋስላ ዝገበርካሉ እዩ ዝመስል እሞኒ፣ ሓራም ኢለናና። ሃል እዚ ጨርቂ ጌርካ ከምኡ ክትገብርስ ወይ ከምኡ ጌርካ ንክትሰግድ ከኒ ይጁዝ ዶ ወላ ما يجوز ኢላ ሓቲታ ኣላ። ወባረከላሁ ፊክ። ካብዚ ንንዮ እኳ ኣብ ንዓይ ዝኾነ ሕቶ ሕጂ ዝመፀኒ የለን። እንድሕር ኣጋጣሚ ኣብ ባልቶክ ተሃልዮም ዝሓቱ ሰባት ኣብዚ ሩም እዚ ምሳና ማለት እዮም። እንሻኣላህ፣ ተሃልዮ ግዜ ተሃሊካ ክትምልሰልና ማለት እዩ። ወባረከላሁ ፊክ። ማይክ ፍሪ። ኦኬ፣ ማይክ ፍሪ። بسم الله الرحمن الرحيم. السلام عليكم. سمع الله يا إخوان. طيب، جزاكم الله خير. طبعا أول መጀመርታ ሕቶ፣ طبعا ኣይ እቲ ነገር ዝበልካ ኣኹና ወዲ ሸቃ፣ طبعا ኣየፍርስን እዩ ውዱእ፣ لا ينقض الوضوء፣ ውዱእ ኣየፍርስን እዩ። ካልኣይ ሕቶ ድማ ናይ ጨጉሪ ናይ ሓፍትና፣ طبعا ድሕር እዚ ጨጉሪ እዚ ጨጉሪ ዝመስል ተኾይኑ፣ طبعا ما فيها كلام، لعن رسول الله صلى الله عليه وسلم الواصلة والمستوصلة ኢሉ عليه الصلاة والسلام። ያኒ ትልቅብ ወይ ድማ እታ ትልቅበላን እታ ተለቀበትን ክልቲአን ላዕና ይበጽሐን፣ نسأل الله العافية። ምልቃብ ጨጉሪ ዝመስል እዚ ما فيها كلام፣ ወይም ባሩካ ወላ ዝኾነ ጨርቂ ያኒ ዓዲ እንድሕር ኮይኑ ግን እዚ ኺላፍ ኣለዎ። ተገደፈቶ ድማ ኣሕሰን ወኣፍደል፣ لأن እዚ ላዕና ስለ ዘለዎ፣ ያኒ ከም ጸጉራ ምሲሉ ያኒ ለቂባ ወላ ጨርቂ ይኹን፣ እዚ ድማ طبعا ተገደፈቶ ኣሕሰን ወኺላፍ ስለ ዘለዎ፣ እዚታት ኣብ ላዕና ከብጽሐካ ስለ ዝኽእል፣ نسأل الله العافية፣ ከተረሓቕና ካብኡ ኣሕሰን። جزاكم الله خير። ማይክ ፍሪ። طيب، السلام عليكم ورحمة الله وبركاته. وبارك الله فيك يا شيخ. طبعا እዚአን ሕቶታት ምሳይ ዝነበራ፣ ኣልሓምዱሊላህ፣ እዚአን እየን ነይረን። ኣሕዋትና ኣብዚ ሩም ዘለኹም፣ እንድሕር ትሰምዑ ተሃሊኹም ኩላትኩም፣ እዋን ከይመሰዮ ከሎ ንሸኽ፣ ኣዛህር ሸኽ ወፂኡ ይመስለኒ። ስማዕ ኣሎ? طيب፣ ሸኽ ኣጋጣሚ ወይ ወፂኡ ኣሎ ወይ ኣብያቶ ኣሎ። ዳርጋ ሕቶ ወዲእና ኢና እንሻላ። እዚ ሕቶታት ቀሪቡ ዘሎ ኩሉ ዳርጋ ካብ ፌስቡክ ዝመጽእ፣ ሓንቲ ጥራይ ካብ ዝሩም መጽያ ማለት እዩ። እንሻላ እንድሕር ሕቶታት ሃሊኩም፣ ሰዋእ ናትኩም ድዩ ወላ ሰዋእ ናይ ሰብ ተሃሊኩም ድዩ፣ ኣኪብኩሞ መጽንሑ እንሻላ። ከምዚ ሕጂ መሻይኽ ምሳና ከምስዩ ከለዉ ድሕሪ ደርስ ማለት እዩ። እቲ ሕቶታት ኣቕሪብና ኩሉ ዋሕድ ምእንቲ መልሱ ክንሰምዕ ወይ ናብቲ ዝለኣኸ ሰብ ንኽነብጽሖ እንሻላ ተስፋ ንገብር ማለት እዩ። وبارك الله فيكم والسلام عليكم ورحمة الله وبركاته። ማይክ ፍሪ። ኣድሚን ድሕር ተሃሊኹም ዝኾነ ናባኹም ክንገድፎ ማለት እዩ። ማይክ ፍሪ። ሰላም ዓለይኩም። ሸኽ መጺኡ ኣሎ መስለኒ፣ ተመሊሱ ኣሎ መስለኒ። ሸኽ ባረከላሁ ፊክ፣ ሰምዓንታ ኣላ እስከ ሓደ ሓደ ኣብያትካ ጸኒሕካ መስለኒ ወጺኻ። ሰምዓን ኣለኻ ሸኽ? ሸኽ ሰምዓን ኣለኻ? ሰምዓን ኣለኻ ሸኽ? ሓደ ሓደ እስከ ምልክት ሃበኒ። ኣኽዋን፣ ድምፂ ኣሎ ደኒ? ኦኬ። እሞ ሸኽ ኣይሰምዕን ዘሎ ማለት እዩ፣ ኣብያቶ ኣላ ማለት እያ። ባረከላሁ ፊኩም። ጠይብ፣ ማይክ ፍሪ። ጠይብ፣ ማሻኣላህ፣ ሸኽ፣ ኢድካ ሓፍ ኣቢልካ ኣለኻ። ኦኬ፣ ባረከላሁ ፊክ። ጠይብ፣ ሸኽ፣ ጠብዓን ሕቶታት ወዲና ኢና። ላኪን እንታይ ነሲሓ ትህበና ወይ ነሲሓ ትህብ ንኩላትና ማለት እዩ? ኣሕዋትና ኣለዉ ኣብ ፌስቡክ፣ ማሻኣላህ፣ ጥራይ ኣብዚ ኣነ ዘለኹ ሕጂ ኣብ ኦንላይን ልዕሊ 32፣ ኣቐድም ኣቢሎም ኮለ ልዕሊ 40 ገለን ሰባት ነይሮም እሞኒ፣ ካብኣቶም ሕቶታት ሕጂ ክሰዱ ጸኒሖም ማለት እዮም። እዚ መልእኽቲ እዚ ናብኦም ክበጽሕ ስለ ዝኾነ ኮለ እንሻላ እንታይ ነሲሓ ትህቦም? ኣሳስ ምሳና መጺኦም ባዕሎም ነቲ ደርስ ክሰምዕዎ፣ ባዕሎም ነቲ ሕቶ ዝደልይዎ ብኣፎም ባዕሎም ንኽሓቱ እንሻላ ሕጽር ዝበለት ነሲሓ ኣብ መጠረሻ ምስ ዱዓ ዘለዋ ጌርካ ንኽትውድእ ማይክ ንዓኻ ገድፈልካ እየ። ወባረክ።